እንታይ ደርፊኻ ሒዝካልና መፂኻ ኣባይ ሓራይ ብመጀመርያ ሰላምታ የቐድም ንኩልኹም ኣዳልዮ ደለኹ ከዓ ናይ ድምፃዊ ዳዊት ተክለ ሰንበት ሽላን ከኣልቲ ኮይኑ ኣስላማይ ከስታናይ ትብል ኣላትኒ ንስኻ ዝመረፅካ ያ ነዚ ሽንግርዋ ኣካዳሚ መሪፅካ ያ ዝመፀኻ ኣ መሪፅያ ንዓ ማለት እዩ ቀፅል በል ድሓን ክሰማዓካ ወንኻ ብጣዕሚ ፅቡቅ እዩ ማለት ኣዝዩ ወኒ ኣለካ ግን ዋላ ሓንቲ የስማዕኻናን ኣስላማይ ክስታናይ ወዲ ቆላ ደጋ ዝደርፍ ኢልካና ዳሓር ከዓ ኣብ ፅራይካ ናብ ድቋኻ ንኣቲኻ ባዕልካ ከምድላይካ ጌርከያ ስለዚ ኣብ ቀፃሊ ሓንቲ ስርዕቲ ደርፊ ሒዝካ መፂኻ ናይ ጣሪቆዋ ደግማ ኣድላም ኒቕሪታ ብዙሕ ዝፍለ ነገር መፂ ኢልካ ተሓስብ እወ ከም ስሚዒት ስለ ድፈትዎ ንዓ ቀዲምያ ድሓ ናይ ጣኒቆ ተቐንም ድዋ ሰንዳ ግን እቲ ናይ ወኒ ናይ ጓይላ ኣስታጊራ እምበር ናይ ጣኒቆ ላትኒ እስካ ሕራይ ቁሩብ ብግዜ ክበካ ኢላ ያኽለና እምበይ እቲ ኣቕሪብካልና ዘለኻ ናይ ውሓቂ ማለሲ ከምቲ ዓምተይ ዝበልኩካ ወኒ ኣለካ ግን ድምፅኻ ክፈርስ የብሉን ደራፋይ እንተደኣ ክትከውን ኮይንካ ካልኣይ ነገር ከዓ ልክዕታ ደርፊ ጀሚርካ ክትውድኣ ኣለካ ስለዚ ብዙሕ ኣብዚ ግዜ እንተዘየጥፋና ሓይሽ ኣነ ይፋለ ሂብዮ ዘለኹ ኣነሲ ኣብዛ ካልይቲ እታ ይ ትበልከያ ፅበያ ፀንሐ እተኸያ ንሳ እዚኣ ሓንቲ ሃጓፍ ኣላትካ ማለት እዩ